መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሰሚዕኹሞ ትኾኑ ኣብ ፈረንሳ ዓቢ ዴሞንስትሬሽን ኣንጻር እዚ ጎኒ ምስ ኡክራይን ምትሓዝ ነይሩ ማለት እዩ። እቲኦም ሰባት ቀንዲ ዝብልዎ ኸኣ ንሕናስ ንኡክራይን ኢልና ኣይንመውትን ኢና፣ ናብ ውግእስ ኣይንኣትውን ኢና ኢሎም ብዙሓት ሰባት ኣንጻር እቲ ውግእ ኣብ ዴሞንስትሬሽን ገይሮም ማለት እዩ። ናይ ሰላም ዴሞንስትሬሽን ክኸውን ዝግብኦ ዝነበረ ክንደይ ዕግርግር ግን ተፈጺሙ ኣብ ፈረንሳ ማለት እዩ። ብሰንኪ እዚ ጉዳይ ካብ ኩሉ እቲኦም ሰባት ዝኸሱ ዘለዉ ከዓኒ እንታይ እዩ፣ ንባዕላ ፈረንሳ ስኒ ከም ቀደማ የላን። ኢኮኖሚክሊ ባጀት ከማን እኹል የብላን። ኣንኳይ ንኻልእ ሃገር ክትሕግዝ ኣብ ውግእ ስኒ ንነብሳ ከማን ምዃን ከቢድዋ ኣሎ። ብዙሓት ሆስፒታላት ይዕጸው ኣሎ፣ ወይ ከምኡ ከዓኒ ብዙሕ ኢኮኖሚክሊ ጸገማት ኣሎ። ንኣብነት ናይ ጥዕና ባጀት 1.7 ሚልያርድ ጎደሎ ክነውጽእ ኢና ብሕጂ ኣብ መጻኢ ግዜ እንዳበሉ፣ 3.3 ሚልያርድ ከዓኒ ዝያዳ ንሚሊቴር ክነጥፍእ ኢና፣ ልዕሊ ዕጽፊ ማለት እዩ ይብሉ ኣለዉ ማለት እዩ። ስለዚ እዚ ኸዓ ብዙሓት ይቃወምዎ ማለት እዩ። ድማ ኡክራይን ስኒ ጉዳይና ኣይኮነን ኢሎም፣ እቲ ጉዳይ ንኡክራይን ምድጋፍ ስኒ ብዙሓት ሰባት ኣይድግፍዎን እዮም። ኣብ ውግእ ድማ ኮራፕሽን ከዓኒ ኣብ ኡክራይን ከም ዘሎ ዝያዳ ይወጽእ ኣሎ። ሴሌንስኪ ንባዕሉ ስኒ ከም ቀደሙ ደገፍቲ ጥራይ ኣይኮኑን ኣብ ጎንኡ ዘለዉ፣ ደቂ ዓዱ ንባዕሎም ከማን ትሰምዕዎ ትኾኑ ይቃወምዎ እዮም ዘለዉ። ስለዚ እቲኣ ሃገር ንባዕላ ስኒ ተመቓቒላ እያ ዘላ። ኣለዉ ሕጂ ብብዝሒ ኣንጻር ሴሌንስኪ ከማን ዝለዓሉ። ስለዚ ከመይ ጌርና ኢና ንሕና ንኸምዚ ዓይነት ሃገር ኮራፕሽን ብብዝሒ ዝርከበሉስ እንታይ ኢልና ኢና፣ ብምንታይ መለክዒ ኢልና ኢና ኸ ክንሕግዞም ኣብ ዘይጉዳይና ኣንጻር ራሽያ ኮይና ኣብ ውግእ ክንኣትው ኢሎም ይቃወምዎ ኣለዉ ማለት እዩ። ጀርመን ከኣ ልክዕ ከምኡ እዮም ዝብሉ ዘለዉ። መብዛሕቶም ጀርመናውያን ዳርጋ የለውን ከማን ንኡክራይን ክሳብ ኣብ ውግእ ክሕግዝዋ ዝደልዩ፣ ግን ፋይናንሽሊ ድዩ ብመሳርያ ድዩ ብገለ ብብዝሒ ትሕገዝ ኣላ። እዚ ፍሪድሪሽ ሜርትስ ከዓኒ፣ እቲ ናትና ፕሬዚደንት ማለት እዩ፣ እሱ ከዓኒ ክሳብ መወዳእታ ኣብ ጎኒ ኡክራይን ኢና ኢሉ ኣዋጭ ገይሩ፣ ቅድሚ ምምራጹ ንዕኡ ድሕሪ ሕጂ ናትና እዚ ዕዳ በዚሑ ስለ ዘሎ፣ ዕዳ ብብዝሒ ስለ ዘለዋ ንጀርመን ከም ንኻልኦት ሃገራት ከማን፣ እቲ ዕዳ ዘለናስ ክንቅንሶ ኣለና እምበር ክበዝሕ የብሉን። ብሕጂ ሹልድን ብሬምዘ ጠጠው ክነብሎ ኣለና ኢሎም፣ ኢሉ መደብ ገይሩ ነይሩ። ከምኡ ኸዓ ፕሮሚስ ኣትሎም ነይሩ ነቲኦም ሰባት ዝመረጽዎ። ልክዕ ምስ ተመረጸ ግን ካብ ብሕጂ እዚ ሹልድን ብሬምዘ ስኒ ትርጉም የብሉን፣ ንኡክራይን ክሳብ መወዳእታ ኣብ ጎና ክንከውን ኣለና ምስ በለ ኸዓ ካብ ሽዑኡ ብዙሓት ሰባት ተቐይሞምሉ እዮም ዘለዉ። ኣብ ዘይጉዳይና የእትወና ኣሎ፣ ደቅና ኣብ ዘይከውን ውግእ ክጠፍኡ ኣይንደልን ኢና ኢሎም ከማን ብብዝሒ ዲስካሽን ወይ ድማ ብብዝሒ ክስታይ ኣሎ ማለት እዩ። ኣይድግፍዎን እዮም። ዴሞንስትሬሽን ከም ናይ ፈረንሳ እኳ ክሳብ ሕጂ ዝሰማዕኽዎ የለን። ቀዳመይቲ ዓዲ ዴሞንስትሬሽን ዝገበረት ከምዚ ናይ ፈረንሳ ሕጂ ስፔን እያ ነይራ፣ ኣብ ስፓንያ ማለት እዩ። ሕጂ ኸዓ ፈረንሳ፣ ብዙሓት ግን ኣብ ጎኒ ፈረንሳ ኣለና፣ ሓቆም እዮም፣ እዚ ኸማን ንዓና ኣይምልከተናን እዩ ዝውግእ ይብሉ ኣለዉ። ስለዚ ፈረንሳ ኸዓ ኒኣ ቀንዲ ካብቲአን እዚአን ሰለስተ ሃገር እንድየን ኣብዚ ጉዳይ፣ ያ ንኣንጻር ፑቲን ከውድቆኦ ደልየን ዘለዋ ፈረንሳ፣ ጀርመን ድማ ኸዓ ዩኬ፣ ዓዲ እንግሊዝ ማለት እየን። እዚአን ሰለስቲአን ጸጸኒሐን ከማን ያ ናብ ከምኡ መገዲ ኣዋጭ ዝገብራ ዘለዋ። እቲ ሜድያ ከማን ብዙሕ ግዜ ያ እቲ ጉዳይ ከምዚ ንሕናስ ናይ ግድን ንኡክራይን ክንረድኣ ኣለና ዝብል እዩ፣ ኣብዚ ናይ መንግስቲ ሜድያ ማለት እዩ። እንድሕር ኣስተብሂልኩም፣ ሶ እቲ ሰብ ግን ኣብ ጎኒ እቲ መንግስቲ የለን። ስለዚ ሕጂ ስኒ ናይ ፈረንሳ ከዓኒ ዓቢ ጉዳዩ ክንሪኦ ኢና። ናብ ጀርመን ክሳብ ክንድኡ ፕሮቴስት ዴሞንስትሬሽን ይህሉ ዶ ይኸውን ማለት እዩ። ግን ይገርመኩም ኣብዚ ቀረባ ግዜ ሰሚዕኩሞ ትኾኑ እዚ ከማን ክልተ ዓቢ ዩቲዩበር ብዛዕባ እዚ ጉዳይ ጸጸኒሖም ዘምፁ ዝነበሩ፣ እዚ ጉዳይ ከዓኒ ዝያዳ ንራሽያ ከማን እቲ ማለትስ ዝያዳ ኣብቲ ናቶም ክስታይ ዝያዳ ስኒ ፕሮ ንሩስያ ስለ ዝሕግዙ ዝነበሩ እቲ ኣዘራርብኦም ወይ እሳ ስኒ በደል የብላን ስለ ዝብሉ ዝነበሩ፣ ይገርመኩም ገይሾም ነይሮም። ካብ መገሽኦም ናብ ጀርመን ክምለሱ እንዳደለዩ ከሊኣቶም ጀርመን፣ ናብ ጀርመን ክምለሱ ናይ ጀርመን ወረቐት ከለዎም፣ እዚ ኸዓ ብሰንኪ ዘረባ ማለት እዩ ስለ ዝዛረቡ ዝነበሩ ኣንጻር እዚ መንግስቲ ተካይዶ ዘላ ስለ ዝዛረቡ ዝነበሩ፣ ክሳብ ክንድዚኡ እዚ ጉዳይ ማለት ስኒ ኣብ ዴሞክራቲ ናሃለዉ እምበር እንታይ ኢኻ ትብል ኣብ ዩቲዩብ እንታይ እዩ ገለ እንታይ ዝፍቀደልካ እንታይ ዘይፍቀደልካ ኸዓ ኣሎ ኣጋባብ ወይ ድማ ኸዓ ቦርዳ ኣለዎ ማለት እዩ። ድላይካ ተሓስቦ ዴሞክራቲ ይኹን እምበር ማይኑንግስፍራይሃይት እዚ ፍሪደም ኦፍ ስፒች ይሃለዉ እምበር፣ ገሊኡ ጉዳያት ግን ከምቲ እሶም ዝበልዎ ክትብሎ ኣይፍቀደልካን እዩ። ስለዚ ቤት ማእሰርቲ ኣይኣተውን፣ ግን ኩሉ እቲ ኮንቶ ናቶም፣ እዚ ኣብዚ ደገ ኣብ ጀርመን ዘለዎም ገንዘቦም ኮንቶ ጠጠው ኣቢሎሞ ፍሪዝ ገይሮሞ ኣለዉ። ክንቀሳቐሱ ከም ዘይክእሉ ገንዘቦም፣ ናብዚ ዓዲ ከዓ ክኣትዉ ከም ዘይክእሉ ኢሎም ገይሮም ኣለዉ። ሕጂ ግን ካልእ መዓልቲ ከምፃልኩም ይኽእል እየ ንበይኑ፣ ብጣዕሚ ኢንትረስቲንግ ጉዳይ ስለ ዝኾነ ክሳብ ክንደይ ጀርመን ከማን ዴሞክራቲ እንዳበለት ከምዚ ምግባራስ ይገርመካ ስለ ዝኾነ ንኽንፈልጦ ንሕና ከዓ ሕጂ ግን ኣንጻር እዚ ውሳነ ናይ መንግስቲ ከሲሶም ኣለዉ ኣብ ወፃኢ ኮይኖም and መሊሶም ከዓ ፍሉጣት ኮይኖም ኣለዉ ብሰንኪ እዚ ጉዳይ። ስለዚ ክስታይ ክንከታተሉ ኢና፣ እንታይ ከም ዝወፅእ ከዓ ክነግረኩም እየ እንድሕር ክንሪኦ ኢና። ብዙሕ ዓይነት ቪድዮ እንድየ ዝሰርሕ፣ ግን እንድሕር ኢንትረስቲንግ ረኺብኩሞ ንገሩኒ ብታሕቲ። እንድሕር ብብዝሒ እዚ የገድሰና እዩ ትብሉ ኮይንኩም ከምፃልኩም እየ ማለት እዩ። መንእሰያት እዮም ክንሪኦ ኢና፣ ግን እቲ ኢንተርቪው ከዓ ባ ሂቦም ኢንተርቪው ዝሰማዕክዎ ኣሎ ናቶም፣ ደስ እዩ ዝብል ነይሩ። ወላ ሓደ ቅጭጫ ይብለናን እዩ፣ እዚስ ኣይግባኣናን እዩ። ኣብ ዴሞክራሲ ተባሂሉ እንዳነበርናስ ክሳብ ክንድዚ ከፈራርሑና ስኒ፣ እንታይ ደኣ እሞ እቲ ትርጉም ናይ ዴሞክራሲ ኢሎም ብጣዕሚ ብኮንፊደንስ መሊሶም ማለት እዩ። እዚ ጉዳይ ከዓ ሱቕ ኣይንብልን ኢና፣ ክንከስስ ኢና፣ ክንሪኦ ኢና ኣበይ ከም ንበፅሕ ድማ ኣየጣዓሰናን እዩ። ከዓ ኣብ ፅቡቅ ቦታ ኢና ዘለና፣ ኣይነገሩን ኣበይ ዓዲ ኣለዉ፣ ኣብ ፅቡቅ ቦታ ኢና ዘለና፣ ድማ እቲ ገንዘብ ከዓ ኣብ ወፃኢ ስለ ዘለና ቅጭጫ ኣይበለናን። እቲ ውሑድ ገንዘብ ኣብ ጀርመን ዘሎ፣ ዓፅዮሞ ኣለዉ፣ ንዓና ግን ወላ ሓደ ኣይዓንቀፈናን። እኹል ፋይናንሽል ሚን፣ እዚ እኹል ገንዘብ ኣለና ኣብ ደገ። ስለዚ ወላ ሓደ ኣብ ፅቡቅ ቦታ ከዓ ኢና ዘለና። እቲ ጉዳይ ተኸታተልዎ ምሳና ኮይንኩም ኢሎም ኢንተርቪው እዚ ሂቦም ማለት እዩ ብዛዕባ እዚ ጉዳይ። ሶ ፍርሓት ኣይመፆምን፣ ኣይፈርሑን፣ መሰልና እዩ ክንዛረብ ኢሎም እቲ ከሲ ኣቕሪቦም ኣለዉ ማለት እዩ። እዚኣ ሓንቲ ድማ ፑቲን ከዓ እባ፣ ከምዚ ትፈልጥዎ ሚሽን ጀርመን ትሕግዝ እያ ዘላ ብገንዘብ ድዩ ብኩሉ፣ ትርእይዎ ኣለኹም፣ ትሰምዕዎ ትኾኑ ንስኹማን። ፑቲን ከዓኒ ኣብዚ ቀረባ እዚ እንታይ ኢሉ ኣኼባ ነይሩ፣ ብናይ ካልእ ጉዳዩ ብናይ ኢኮኖሚክ ፎሩም ክስታይ ኣኼባ ነይሩ። ኣብቲ ኣኼባ እንታይ ኢሉ፣ ኣነ ቅሩብ እየ ምስ ጀርመን ክዛረብ ኣብዚ ጉዳይ ዘረባ እንድሕር ኣለዋ፣ ሓሳብ እንድሕር ኣለዋ፣ ግን ኣብ ጎኒ ክተተዓረቐና እንድሕር ደልያ ማለት እዩ ምስ ኡክራይና፣ ግን ብዙሕ ትፅቢት የብለይን ስለ ንኡክራይን ጥራይ ትድግፍ። ግን ኣነ ኤኒታይም፣ ፍሪድሪሽ ሜርትስ ክድውለለይ ይኽእል እዩ፣ ቅሩብ እየ ንዘረባ፣ ንውግእ ስኒ ጠጠው ክብል ስኒ እሱስ ይደሊ እዩ ብሓፂሩ፣ ግን መፍትሒ ክንረኽበሉ ኣለና ማለት እዩ። እቲ ቀንዲ ራሽያ ደልያቶ ዘላ ከዓ ከምቲ ትፈልጥዎ ቀዳማይ ነገር ኡክራይና ኣብ ናቶ ክትኣቱ ከም ዘይብላ ሓደ፣ ካልኣይ ነገር ከዓ እቲ ኩሉ መሬት ክሳብ ሕጂ ዝሓዝዎ ከዓ ካብ ብሕጂ ናይ ራሽያ ምዃኑ ሓደ መሬት ከም ዘይመልሱ እኹላት ንዕኡ ኢሎም ተሰዊኦም እዮም ደቂ ራሽያ። እሱ እዩ፣ እዚአን እየን እተን ቀንዲ ነጥብታት እሱ ዝደልየን። እዚኦም ዓዲ ከዓ ቀንዲ እቲ መሬት ክምለስ ኣለዎ ይብሉ ኣለዉ። ካብ እቲ ውግእ ዝጅምር እቲ ራሽያ ሒዛቶ ዘላ፣ and also እዚ ካልእ ከዓ ኣብ ናቶ ከማን ኡክራይነ ይደልይዋ እዮም ማለት እዩ። እሳ ንባዕላ ትደልያ፣ ካብኡ ግን እቲ ሓሳቦም ክቕይሩ ኣለዎም። ግን እቲ ቀንዲ ምኽንያት ከዓ እቲ ውግእ ምጅማሩ ከዓ እሱ እዩ፣ ናብ ናቶ ክትኣቱ ምድላያ ማለት እዩ። ያ፣ መቸም ደሓን እዚ ተንኪፈዮ ጥራይ ብሓፂሩ። እዚአን እተን ቀንዲ ብሓፂሩ ክትብሎ እንድሕር ደሊኻ፣ እቲ ምጅማሩን እቲ መፍትሒኡን እሰን እንተዝገብሩ ከዓ ሓቂ ሓይሽ ብቐሊሉ እቲ ጉዳይ ምስ ተዓፀወ ነይሩ ናይ ኡክራይነ። ተስፋ ንገብር፣ ከምኡ ከዓ ሓሲቦም ኣብ ክስታይ ክገብሩ እምበር፣ እዚ ክዓፅዎ ዝውግእ እምበር ማንም መንእሰይ ከማን ስኒ፣ ጀርመናውያን ድዮም ፈረንሳውያን ድዮም ወይ እዚኦም ዓዲ እንግሊዝ ኣይመስለንን ናብ ውግእ ክኸይድ ዝደሊ ከማን። ግዜኡ ይኮነን ድማ እኹል ሰባት ከዓ የብሎም፣ ሓይሊ ከማን የለን ብሓፂሩ። በርከ ቁሩባት ኣይፀንሑን። እዚ ራሽያ ከዓ እኹል ተመክሮ ኣለዋ፣ እኹል ቀሊል እዩ ንዕኦም ኣንፃር ክስታይ ማለት እዩ፣ ከምዚ ክስዕሩ ብሓፂሩ። ስለዚ እቲ ህዝቢ ከማን ይፈርሕ እዩ ብሓፂሩ። ሶ ተስፋ ንገብር ሰላም ክወርደና ኣብዚ ድዩ ኣብ ዓድና ድዩ ኣብ ኩሉ። ክሳብ መወዳእታ ዝሰማዕኹም ንኸዓኒ ከምኡ ብታሕቲ ፀሓፉ። ሰላም ንዓለም ይፍጠረልና ንኩላትና። ኣብ ታሕቲ ፀሓፉ ኩላትኩም መን እዩ ክሳብ መወዳእታ ዝሰምዓኒ ክፈልጥ። Thank you. Bye. ብሩኽ መዓልቲ፣ ብሩኽ ምሸት። Bye.